أرست زينام كل زيجا نقصقص حملة أسر بزعل بركي تبقصو بمستاف نزل علمات حجر كربار بالله وكبلو أفقوا بايتو فيدريشن فيدرالي أغنيو تشاجر جريزو برعدو جل هو حتن كالوت صلاة إثيوبيان زتمسرت صمدو زترجعتن زلمعتن حجر نقيتهلو محساب زتمسرت مقام تجلسوم كاب زينات أي إيران وشمت هرمز داقماي كم تعاطوتن سراويت إيران زخونت مركب نبت مسمر كي تقربن آتنكيقوم سلام طعن هبل يزخوركم تملكتنا كما يتعلو لكع ساعات شعات تخينو كم تلمود مع زينة حزنا مزينا لنا زيناتات ندامرحكم ساقم تصنع عن برام فسام فلما بحصر زيناتات كنجمر تكنولوجي نكل مداوي بلصقنا إثيوبيا كأند عند يكبلو قدامي مستر أبي أحمد تزاريبوم منجست إثيوبيا لمعتاو قعزو حاجرنا نمرقاز كاب زنت صاروم حمشتو سنتي قطباوي عودتات تكنولوجي حدا يكبلو دماتون قدامي مستر قليصوم قدامي مستر أبي أحمد استفرالي قلقالوتات زهبو تكالات أب حدا مدرخ بستوى هادن بزتواددن ديجيتالاوي قلقالوت متقبري آجاميروم اتوم قدامي مستر افتوان كم زحبرو نزي عنفت تكنولوجي متقبر زتوسد أكايدام افتوان كم عبداني قطر كم زنور امقاليزوم أبز حزوان تكنولوجي بفلاي أب عودي كونستراكشن زتقبر زلو زمنا والسرارحام كم أبن زقالتو تم قدامي مستر أب هنسات معروفة نفرتي بشوفتو بارتيفيشال انتليجنس زتحقزو ماشينريتاتي تقومو كم زلو دمام عملخيتوم كل زيجام نقصقص حملة أسر بزرع على بركي تبقصو بمستاف نزلاقي لمعات حجر كربار بالله وكبلو أفقوا بايتو فيدريشن فيدرالي أغنيو تشاجر جليسوم من محدار كتما أديس أبابام تسفى نتكل أب تحتزب المريح قال مرها قبري حملة أسر لمزبن بعلي أجميرو لهم أفقوا بايتو فيدريشن فيدرالي أغنيو تشاجر أب تيوان كم حجر أب مرها قبري حملة أسر استسالة سرعتي كاب حلوة كابتوساخي نزلاقي لمعات زيت كاترا كم زلو امتزاريبوم أفتي مرها قبري أفقواي بيت مخري فيدريشن أغنيو تشاقرن كنتبا ممحدار كتما أديس أبابا أدانيش أبي بين حويسو صاوعيت استقبر اللوم آقايش ترخيبوم مزي تتحيزو أبا زحلفو عمتات أبا كتما أديس أبابا أب مرها قبري حملواي أسر استسالة سرعتي نحملواي أسر تا كتمام نب 24 ميتاوي كم زعبيوم كنتبا محدار كتما أديس أبابا أدانيش أبي قليسان أبتي مرها قبري أفقواي بيت مخري فيدريشن أغنيو تشاقرن كنتبا محدار كتما أديس أبابا أدانيش أبي بين حويسو صاوعي استقور اللهم قايش ترخيبهم يوم كنتبا أدانيش أبي وان مجمار مرها قبري حملواي أسر لمزبن تي مرها قبري بستودب أجواب كابز جمر شمنت عمتات كم زجبرن أبزي كيد دمام عوتات سرحتي كم استسالت انتزاربا بزيد ماتي ممحدار كتمام بزسالت تختاتلتي سرحتي لمعات حملة الشفان تا كتمام معباي كم زتقال حبيرن اللوم سلاز خونه دما أبز حزوان حملة الشفان كتما ديسابا 24 ميتاوي مبصح كم زتقال أردين زلوم أب مرها قبري حملة أسر زعمتون أب وشتي كتما أديس أبابا 6 مليون فلسطات كم زتكالو أفريتان اللوم أب زقصلو عمتات حملة الشفان تا كتما 3 ميتاوي مبصح تتلموم ناتسرح كم زخونه أبرهن أتي أن تقولوا تسفانام رأينا مقبنانيو زبالاتن كنتيبا لومني تسفات نتكل بزبل مري حساب أن تقولوا فلسطات صباح زحشتن بالصقنا استرغاغصن ኢትዮጵያን ምህናጽ ይክብላ ድማም አገንዚበን ኮሚሽን ሀገራው ዘተ ኢትዮጵያ ምስ አመራርሓን ላዕሎት ሰብ ሙያን መራኸብ ተሐፋሽን
ጉባኤ ሃገራዊ ዘተ ንምዕዋት ኣብ ዘኽእል ጉዳያት ዘተ ኣሳሊጡም ኣፍቲ ዘተ ኮሚሽነር እቲ ኮሚሽን ኣምባሳደር መሐመድ ድሪር ኮሚሽነር መላኩ ወልደ ማርያምን ኮሚሽነር ዶክተር ዮናስ አዳየን መራኸብቲ ሓፋሽ ክሳብ ሕዚ ንዘበርከትዎ ኣስተዋጽኦ ኣመስጊኖም ኮሚሽነር እቲ ኮሚሽን ኣምባሳደር መሐመድ ድሪር ከም ዝገለጽዎ መራኸብቲ ሓፋሽ ንሕብረተሰብ ትኽክለኛ ሓበሬታ ከቕርቡን ሓቀኛ ምስልቲ ሃገራዊ ዘተ ንማሕበረሰብ ዓለም ንምንጽብራቕን ክሰርሑ ከም ዘለዎም ገሊጾም ኣሎም እቲ ኮሚሽን ብዘይ ዝኾነ ይኹን ኢደታውነት ኣድላይ ንጥፈታት የሳልጥ ከም ዘሎን እቲ ዘተ ሕዚ ናብ ወሳኒ ምዕራፍ ከም ዝተሰጋገረን እውን ኣመላኺቶም ኮሚሽነር መላኩ ወልደ ማርያም በወገኖም እቲ ዘተ ሃገር እነሳግረሉ ሰላም ዝሰፈነላን ዝተረጋግዐትን ሃገር እንደቅና ንምርካብ እንሰርሐሉን ወሳኒ ናይ ታሪክ ምዕራፍ ኢሎም ኣብ ዩኒቨርሲቲ አዲስ አበባ ሓላፊ ክፍሊ ትምህርቲ ጋዜጠኝነትን ኮሙኒኬሽንን ዶክተር ዮናስ ሽፈራው ኣብቲ መድረኽ ኣብ ዘቕረብዎ መመያየጢ ጽሑፍ ከይድቲ ሃገራዊ ዘተ ዕውት ክኸውን መራኸብቲ ሓፋሽ ሞያዊ ስነ ምግባር ብዝተላበሰ መገዲ ክጽብጽባ ከም ዝግባእ ኣተሓሳሲቦም እቲ ኮሚሽን ብውሽጣዊ ዓቕሚ ዘሰናድኦም 15 ዘጋቢ ፊልምታት መድረኽ ምኽክር ክልላት 19 መልእኽትታት ቴሌቪዥንን ማሕበራዊ ሚድያን 6 መልእኽትታት ሬድዮን ከምኡውን ብዝተፈላለዩ ቋንቋታት ዝተዳለዉ ሓጸርቲ መልእኽትታትን ንሓለፍቲ መራኸብቲ ሓፋሽ ኣረኪቦሎም ካብ ሰኔ 15 ሰነ 2018 ዓመተ ምህረት ጀሚሩ ድማ መራኸብቲ ሓፋሽ ነቶም መልእኽትታት ናብ ህዝቢ ከም ዘባጽሑ ተመላኺቱሎም ጉጅለ ህወሓት ንክልል ትግራይ ንቅልውላው ቁጠባን ሰላምን ኣቃልዕዋ ክብሉ ፖለቲከኛ ኣይተ ኣታኽልቲ ሃይለ ስላሴ ተዛሪቦም ኣይተ ኣታኽልቲ ምስ ፋና ፖድካስት ኣብ ዝነበሮም ጻንሒት ጉጅለ ህወሓት ምስ ሓይልታት ወጻኢ ብምትሕብባር ናይታ ክልል ህዝቢ ንዝኸፍአ ኩናትን ስደትን የቃልዕሎ ኢሎም ኣብዚ ሕዚ እዋን እቲ ጉጅለ ኣብ ልዕሊ ህዝቢ ትግራይ ተደጋጋሚ መጥቃዕትን በደልን እንተብጽሑ ምስ ዝጸንሑ ሓይልታት ሻዕብያ ብምትሕባር ታሪኻዊ ክሕደት ይፍጽም ከም ዘሎ ተዛሪቦም እቲ ጉጅለ ሰላም እቲ ክልል ብምዝራግ ንህዝቢ ብምጭናቕ ዕድሚኡ ንምንዋሕ ኮነ እዩ ይሰርሕ ከም ዘሎን ብሰንኪ እዚ ድማ ብዙሓት መናእሰይ ብሓይሊ ናብ ኩናት ይጎዱ ከም ዘለውን ድማ ኣገንዚቦም حزون زينانا يقصل ناب زرزر زينا كحلفكم برعداوي ጉጅለ ህወሓትን ካልኦት ጸላቲ ኢትዮጵያን ዝተመስረተ ጽምዶ ዝተረጋግዐትን ዝለምዐትን ሃገር ንኸይትህሉ ብምሕሳብ ዝተመስረተ ምዃኑ ተገሊጹ እቲ ከይዲ ጉዕዞ ለውጢ ኢትዮጵያ ንምትዕንቃፍን ዘልዓለቶ ሕቶ በሪ ባሕሪ ንድሕሪት ንምምላስን ዝዓለሙ ምዃኑ ድማ ምስ ኢቲቪ ምድላው ስለ ሃገር ጻንሒ ዝገበሩ አምባሳደር ጀነራል ባጫ ደበሌ ገሊጾም ኣሎም ንጸብጻብ ዛህራ መሐመድ ሙሉ ብርሃን ግርማይ ኣብ ክልል ትግራይ ዝተፈጠረ ጎንፂ ስሒቡ ብኣዛታይነት ሕብረት ኣፍሪካ መንጎ መንግስቲ ኢትዮጵያ ናብ ዝሕዚ እዋን ሕጋዊ መንነቱ ዝሰኣነ ነበር ህወሓት 23 ጥቅምቲ 2015 ዓ.ም ኣብ ደቡብ ኣፍሪካ ፕሪቶሪያ ዝተገበረ ስምምዕ ሰላም ኣብ ሃገርና ቀጻልነት ዘለዎ ሰላም ኣብ ምርጋጽ ዝነበረ እጃም ዝለዓለ እዩ ነዚ ታሪካዊ ስምምዕ ሙሉ በሙሉ ናብ መሬት ንምውራድ ኣብ ዝተገበረ ምንቅስቃስ እውን ኣብ ክልል ትግራይ መሰረታዊ ግልጋሎት ዳግም ኣብ ምትካእ መዋቕር ጊዜያዊ ምሕዳር ኣካታቲ ኣብ ምግባር ዝለዓለ ውፅኢት ተመዝጊቡ እዩ ኮይኑ ግና ነቲ ስምምዕ ሰላም ዘይተቀበሉን ነቲ ስምምዕ ከም ጊዜያዊ ዕረፍቲ ዝቆፀሮ ጉጅለ ህወሓት እውን ሃገር ንምርባሽን ሰላም ህዝቢ ትግራይ ንምዝራግ ጊዜያዊ ምምሕዳር ካብ ምፍራስ ጀሚሩ ብርክት ዝበሉ ዘይሕጋዊ ተግባራት ይፍጽም ምህላው ምስ ኢቲቪ ምድላው ስለ ሃገር ጻንሒ ዝገበሩ አምባሳደር ጀነራል ባጫ ደበሌ ገሊጾም እዮም የፕሪቶሪያ ስምምነት በዋነኛነት ቲፒኤልኤፍ
ትክክለኛ ለሰላም የቆመ ቢሆን ኖሮ ስምምዕ ፕሪቶሪያ ብዝምልከት ሕወሓት ንሰላም ጠጠው ዝበለ ሓይሊ ተዝኾን ነይሩ ንትግራይ ወይ ድማ ብሓፈሻን ህዝቢ ኢትዮጵያ ዝለዓለ ረብሓ ነይሩዎ እዩ ግን ድማ ክኸውን ኣይከኣለን ኣብ ኣይተ ጌታቸው ረዳ እናተሰርሐ ዝነበረ ተግባር ሽርሒ ካብ ፕረዚደንቶም ንምልዓል ተጠቂመምሉ እዮም ኣብ ክልል ትግራይ ዝተሓበ እዚ ሓይሊ ጥፋኣት ብሓሶትና መሓለ ይቃለሰሉ እዩ ንዝብሎ ህዝቢ ሰላሙን ህይወቱን ከይገደሾ ከም መንገዲ ጥፋኣት ብምጥቃም ጽምዶ ብዝብል ስያመ ኣብ ውሽጢ ዓዲ ምስ ዘለው ባንዳታትን ብተሳታፊነት ግብፅን ሻዕብያን ምጸላእቲ ጥምረት ብምፍጣር ኢትዮጵያ ንኽትረበሽ ኣዋጅ ብምድላው ስምምዕ ፕሪቶሪያ ምጥሓሱ እውን አምባሳደር ጀነራል ባጫ ደበሌ ገሊጾም እዮም ይሄንን አሁን በኢትዮጵያ የፖለቲካ ሁኔታ የኢትዮጵያ አሁን ጽምዶ ብሎ የሚመሰረቱት ወያኔና ሻዕቢያ ምንድነው ምን አተው ነው ምን ጎሏቸው ነው እነሱ ጽምዶን የፈጠሩ የሚል ነገር ማየት ተገቢ ነው ነዚ ሕዚ ኣብ ፖለቲካ ኢትዮጵያ ጽምዶ ኢሎም ዝመስረቱ ወያነን ሻዕቢያን ታይሲኖም እዮም እንታይ ጎዲሉ እዩ ጽምዶ ዝበሃል ጉጅለ ዝመስረቱ ንዝብል ምርኣይ ኣግባብ እዩ ወያነ ንበይኑ ሻዕብያ ንበይኑ ወይ ድማ ክልቲኦም ብሓባር ኮይኖም ንመንግስቲ ኢትዮጵያ ኣብ ፀገም ምእታው ኣይኽእሉን ወያነ ንፌደራል መንግስቲ ኢትዮጵያ ምጽዋር ኣይኽእልን በይኑ ቅድም ክብል ሕወሓት ኣብ ልዕሊ ኢትዮጵያ ኩናት እንትኸፍት እውን መንግስቲ ፌደራል ሓዱሽ ዝተመስረተ ብምዃኑ ብቐሊሉ ክንስዕሮ ንኽእል ኢና ብዝብል እዩ ሰሜን ዕዝ ኣብ ዝደቀሰሉ ብምጥቃዕ ነቲ ኩናት ምጅማር ዝኽኣሉ እዞም ሓይልታት ሓሳቦም ተዘዕወት ንኢትዮጵያ መፍራስ ካብ ዝጀመረቶ ጉዕዞ ልምዓት ምትጓል ዘለዓለቶ ሕቱ በር ባሕሪ ናብ ድሕሪት ንምምላስ ዝዓለመ ነይሩ እዩ የፕሪቶሪያ ስምምነት ከፈረሰ በኋላ ሁለቱም በጋራ የሚያደርጉት ነገር የኢትዮጵያ መንግስት የተረጋጋ ለልማት የሚንቀሳቀስ እና የተረጋጋ ሰላም በኢትዮጵያ እንዳይኖር የሚያደርጉ ናቸው ከተለያየ ፍላጎት ይነሱና የኢትዮጵያ መንግስትን የመረበሽ ተግባር ውስጥ ይገባሉ ስምምዕ ፕሪቶሪያ ምስፈረሰ ክልቲኦም በሓባር ዝሰርሕዎ ስራሕ መንግስቲ ኢትዮጵያ ዝተረጋግዐን ንልምዓት ዝንቀሳቀስን ዝተረጋግዐ ሰላም ኣብ ኢትዮጵያ ንኸይህሉ ዝገብር እዩ ካብ ዝተፈላለዩ ድሌት ተላዒሎም መንግስቲ ኢትዮጵያ ንኽርበሽን ኣብ ዝገበር ስራሕ ያትውዮም መንግስቲ ኤርትራ ስምምዕ ፕሪቶሪያ ምፍራስ ጥራይ ኮነን ድሌቱ ኣብ ሕቶ በር ባሕሪ እውን መንግስቲ ኢትዮጵያ ዝተፈላለዩ ውሳነታት ክውስን ይኽእል እዩ ብዝብል ኣረኣያ ነዚ ጽምዶ ምፍጣር ኣድላይ ኮይኑ ተራይዎ ኣሎ ነዚ ጽምዶ ዝፈጠሩ ክልቲኦም ሓይልታት እዮም ብዙሕ ረብሓ ዘይብሎም ዝኣተው ውሽጣዊ ባንዳታት እውን ኣለዉ ኣብ ክልል ኣምሓራን ኦሮምያን ዘለዉ ራዕዳዊ ፋኖን ሸኔን እውን ኣለዉ እዮም ብሓፈሻ እዞም ኩሎም ሓይልታት ኣብ ልዕሊ መንግስቲ ኢትዮጵያ ጽዕንቶ ምፍጣር ከም ዘይኽእሉ ኣብ መረፃ ብዝግባእ ርዮም እዮም ዝፈጥርዎ ነገር የለን ግን ድማ ጽላት ሃገር ስለ ዝኾኑ ብዝግባእ ምቁፅጻር ኣድላይ እዩ ኣብ ክልል ትግራይ ዝተሓበ እዚ ጉጅለ ጥፋኣት ዝጀመሩ ሓደገኛ መንገዲ ሰላም ህዝቢ ትግራይ ካብ ምዝራግን ሃገር ንኽትረበሽ ካብ ምግባር ዝሓለፈ ረብሓ ይብሉን ብምዃኑ እውን ህዝቢ ትግራይ ነዙይ ምንቅስቃስ ብጽኑዕ ክቃወምን ኣብ ጎኒ ፈተውቲ ሰላም ኮይኑ ጠጠው ምባል ክቃለሶም ከም ዝግባእ ተሓቢሩ እዩ ተመልከቲ ኣብ መወዳእታና በዜና ወጻኢ ክንሰግሪና ኢራን ወሽመጥ ሆርሙዝ ዳግማይ ከም ዝዓፀወትን ሰራዊት ኢራን ዝኾነ መርከብ ናብቲ መስመር ከይቀርብን መጠንቀቕታ መሃቡን ተገሊጹሎም ኢራን እስራኤል ኣብ ደቡባዊ ሊባኖስ መጥቃዕታ ድሕሪ ምሕያላ እዩ ንወሽመጥ ሆርሙዝ መሊሳ ምዕፃ ዘፍለጠት እስራኤል ካብ ወጋሕታት ሒዛም ኣብ ልዕሊ ሊባኖስ ብዝፈጸመቶ መጥቃዕቲ 32 ሰባት ከም ዝተቐትሉ ድማ ተሓቢሩሎም ምክትል ፕሬዝዳንት ኣሜሪካ ጄዲ ቫንስ ኢራን ነቲ መስመር ከም ዝዓፀወቶም ዝሕብር ጭቡጥ ከም ዘየለ እኳ ተገለጹ ሰራዊት ኢራን ግና ድሕሪ መግለፂ ማእከላዊ ወታደራዊ ኮሚሽን ከም ዝዓፀው ይገልጹ ዘሎም
ቀዳማይ ሚኒስትር እስራኤል ቤንጃሚን ኔታንያሁን ሚኒስትር ምክልኻል እስራኤል ካዝን ሰራዊቶም ኣብ ደቡባዊ ሊባኖስ ዘካይዱ ዘሎ መጥቃዕቲ ደው ከብል ከም ዝኣዘዝውን ተሓቢሩ እዚ ሓድሽ ወጥሪ ዝረአ ዘሎ ልኡኻት ኣሜሪካን ኢራንን ጽባሕ ኣብ ስዊዘርላንድ ክራኸቡ ኣብ ዝዳለውሉ ዘሎ እዋን እዩ ክብል አልጀዚራ ጸብጺቡ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዝኻኽረኩም ኩሉ ዜጋ ንጎስጓስ ሓምለዋይ ኣሰር ብዝለዓለ ብርኪ ተበግሶ ብምስታፍ ንዘላቂ ልምዓት ሃገር ክረባረብ ኣለዎ ክብሉ ኣፈ ጉባኤ ባይቶ ፌደሬሽን ኣገኘሁ ተሻገር ገሊጾም ብራዕዳዊ ጉጅለ ህወሓትን ካልኦት ጸላእቲ ኢትዮጵያን ዝተመስረተ ጽምዶ ዝተረጋግዐትን ዝለምዐትን ሃገር ንኸይትህሉ ብምሕሳብ ዝተመስረተ ምዃኑ ተገሊጹ ካብ ዜና ወጻኢ ኢራን ወሽመጥ ሆርሙዝ ዳግማይ ከም ዝዓፀወትን ሰራዊት ኢራን ዝኾነት መርከብ ናብቲ መስመር ከይትቐርብን ኣጠንቂቑ ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዚና ነመስገን ሰላም